ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ ዕለታዊ ዜና ስፖርት እንሆ። ክልቲኡ ጾታ ወርቂ መዳልያ ዝወሰደት ሃገራዊት ጋንታ ቅድድም ብሽክለታ ኤርትራ ጽባሕ ደጊማ ኣብ ካልእ ውድድር ክትጽመድ እያ። ኣብ ውድድር ግዜ ናይ ጋንታ ንመጀመርያ ግዜአን ብጋንታ ወርቂ ዝዓተራ ወሓዚት ኪዳንን ሞሰና ደበሳይን ጽባሕ ኣብ ዝካየድ ናይ ውልቂ ናይ ግዜ ውድድር ንሃገርና ክውክላ እየን። እዚ ናይ ደቂ ኣንስትዮ ናይ ግዜ ውድድር 25.8 ኪሎ ሜተር ክሽፍን እዩ። ደቂ ተባዕትዮ ድማ ኣብ ተመሳሳሊ መዓልቲ ጽባሕ 16 ለካቲት 41.8 ኪሎ ሜተር ርሕቀት ኣብ ዝሽፍን ናይ ግዜ ውድድር ክጽመዱ እዮም። ኤርትራ ኣብ ዝሓለፉ ክልተ ዓመታት ኣብ ሞሮኮን ደቡብ ኣፍሪቃን ዝተኣንገደ ናይ ውልቂ ናይ ግዜ ውድድር ካብ ወርቂ መዳልያ ተኣልያ ምጽንሓ ዝፍለጥ ኮይኑ፣ ነቲ ኣቐዲማ ብዳንኤል ዝረኸበቶ ሰለስተ ዓወታት ወርቂ ንምምላስ እያ ክትሰርሕ። ሎም ረቡዕ ተቐዳደምቲ ጁኒየር ደቂ ተባዕትዮን ደቂ ኣንስትዮን እዮም ኣብ ውድድር ግዜ ናይ ውልቂ ተጸሚዶም ክውዕሉ። ካብ ዜናታት ቅድድም ብሽክለታ ከይወጻእና፣ ኤርትራዊ ተቐዳዳማይ ናትናኤል ብርሃነ ካብ ሎም ረቡዕ ጀሚሩ ኣብቲ ናይ ክልተ ሓይሊ ፈረስ ደረጃ ዘለዎ ኣብ ሃገረ ፖርቹጋል ዝእንገድ ውድድር ቮልታ ኣልጋሬቭ ክሳተፍ እዩ። እዚ ውድድር ንሓሙሽተ መድረኻት ዝጓዓዝ እዩ። እዚ ከምዚ ኢሉ እንከሎ፣ ናይ ክልተ ሓይሊ ፈረስ ዘለዎ ትማሊ ዝተጀመረ ዙር ዖማን 2017 ሎሚ ብናይ ካልኣይ መድረኽ ውድድር ኣብ ዝቐጸለሉ፣ ኤርትራዊ ተቐዳዳማይ መርሃዊ ቅዱስ ራብዓይ ደረጃ ሒዙ ውድድሩ ክፍጽም እንከሎ፣ ዝበለጸ መንእሰይ ተቐዳዳማይ ብምዃን ድማ ይመርሕ ኣሎ። ናይ ሎሚ ናይ ካልኣይ መድረኽ ውድድር ኣርባዕተ ነጥቢ ዘውህብ ዓቐበታት ዝሓቖፈት ኮይና፣ ኣብ 145.5 ኪሎ ሜትር ዝተዘርግሐት እያ ነይራ። ነዛ መድረኽ እዚኣ ጀርመናዊ ተቐዳዳማይ BMC ቤን ሄርማንስ ብ3 ሰዓትን 20 ደቂቕን 49 ካልኢትን ክዕወተላ እንከሎ፣ ብተመሳሳሊ ግዜ ድማ ካልኣይ ናይ ክለብ ኣቡዳቢ ሩይ ኮስታ፣ ሳልሳይ ናይ ክለብ ኣስታና ያቆብ ፋክስላንጎ ኮይኖም። ካብዞም ሰለስተ ዕዉታት ድማ መርሃዊ ኣርባዕተ ካልኢታት ጥራይ ድሒሩ ራብዓይ ተርታ ሒዙ። ካልእ ኣብዚ ውድድር እዚ ዝሳተፍ ዘሎ ኤርትራዊ ተቐዳዳማይ መክሰብ ደበሳይ ድማ ካብ ዕዉት 27 ካልኢት ድሒሩ መበል 23 ተርታ ሒዙ። ብሓፈሻ ኣብዚ ናይ ክልተ መድረኻት ውድድር መርሃዊ ካብ መራሒ ዘሎ ቤን ሄርማን 14 ካልኢት ድሒሩ ኣብ ራብዓይ ተርታ ተሰሪዑ ኣሎ። ካብ መንእሰያት ትሕቲ 25 ዓመት መርሃዊ ቅዱስ ነቲ ብድሕሪኡ ተሰሪዑ ዘሎ ናይ ኩዊክ ስቴፕ ላውረንስ ደ ፕሉስ ብሰለስተ ካልኢት ጥራይ በሊጹ ኣብ ቅድሚት ተሰሪዑ ኣሎ። ብደረጃ ጋንታ ድማ ደቡብ ኣፍሪቃዊት ክለብ ዳይመንሽን ዳታ ንኣስታና ብሰለስተ ካልኢት በሊጻ ኣብ ቀዳማይ ተርታ ክትስራዕ እንከላ፣ 17 ካልኢት ዝደሓረት BMC ድማ ኣብ ሳልሳይ ደረጃ ትርከብ። ዙር ዖማን 2017 ጽባሕ እውን ብናይ ሳልሳይ መድረኽ ውድድር ክቕጽል እዩ። ኣብዚ ናይ ሳልሳይ መድረኽ ውድድር ተቐዳደምቲ ናይ 162 ኪሎ ሜትር ውድድር ከካይዱ እዮም። ግጥም ሻምፒዮን ሱፐር ዲቪዥን ኤ ዞባ ማእከል ትማሊ ብክልተ ጸወታታት ቀጺሉ። ገዛ ባንዳ ንኩባንያ ሰምበል 3-0 ኣብ ዝረትዓትሉ ጸወታ ንሸቶታታ ንዕረፍቲ ያረድ ኪዳነን ኣቤል ዮሃንስን 2-0 መሪሓ ክትወጽእ ኣኽኢሎማ። ድሕሪ ዕረፍቲ ብዘይ ሸቶ ናብታ ናይ መወዳእታ ደቂቕ ድሕሪ ምብጽሑ፣ ገዛ ባንዳ ሳልሰይቲ ሸቶ ካብ ኣቤል ወልደ ዮሃንስ ረኺባ 3-0 ድማ ተዓዊታ። ስዒበን ዝገጠማ ኣልታሕሪርን ገጀረትን ኮይነን፣ ኣልታሕሪር ኣብ መበል 35 ደቂቕ ብመገዲ ሚልዮን ጠዓመ ሸቶ ኣመዝጊባ ንዕረፍቲ 1-0 መሪሓ ወጺኣ። ናይ ድሕሪ ዕረፍቲ ጸወታ ብዋሕዚ መጥቃዕትታት ገጀረት ተሰንዩ ኣብ ዝካየደሉ ዝነበረ ህሞት፣ ኣሰልጣኒ ኣልታሕሪር ሚካኤል ሃብተ ፓቸ ምክልኻሉ ንምድልዳል ሰለስተ ተጻወትቲ ቀይሩ፣ ኮይኑ ግን ኣብ 90 ደቂቕ ገጀረት ነጥቢ ተማቒላ ወሳኒት ሸቶ ብመገዲ ቅላዕ መቕጻዕቲ ካብ መትከል ታረቀ ረኺባ፣ እቲ ግጥም ድማ 1-1 ተዛዚሙ። ሻምፒዮን ሱፐር ዲቪዥን ኤ ዞባ ማእከል ጽባሕ ሓሙስ ብግጥም ኣኽርያ ሰላም ኣንጻር ኣዱሊስ፣ ሲቲ ሰንተር ምስ ሰገን ኮንስትራክሽን ክቕጽል እዩ።